ሰላም ክቡራት ሰማዕትና፣ ካብዚ ብምቕጻል ሓጸርቲ ዜናታት ዓለም ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ሓምላይ ሰልፊ ኖርወይ ዋጋ መጓዓዝያ ክጎድል ጸዊዑ። ኣብ ዮተበሪ ሓድሽ ፋብሪካ ባተሪ መካይን ክህነጽ እዩ። ሃገራት ኖርዲክ ብሓባር ክትባት ከፍርያ ሃቂነን። ከምኡውን ምስ ምልዓል መምርሒታት ኮቪድ-19 ፈስቲቫል ደርፊ ሽወደን ይበራበር ኣሎን ካልኦት ዜናታትን ክህልዉና እዮም። ሕጂ ናብ ዝርዝራቶም። ኣብ ኦስሎ ዝመደብሩ ሓምላይ ሰልፊ ኖርወይ ዋጋ ህዝባዊ መጓዓዝያ ኩባንያ ሩተር ከም ዝሓስር ብምግባር ሰብ መካይን በዚ ክጥቀሙ ከም ዝደሊ ገሊጹ። ኣብቲ ምስ ቪከን እንገብሮ ዘለና ልዝብ ፓኬጅ 3 ኦስሎ ኣዝዩ ኣገዳሲ ቀዳምነትና ንዋጋ ነፍሲ ወከፍ ትኬት ብ20 ሚእታዊት ከም ዝጎድል ምግባር እዩ ክትብል ኣብ ጉዳይ ኣከባብን መጓዓዝያን ኣማኻሪት ምምሕዳር ከተማ ሲሪን ስታቭ ንጋዜጣ ኣፍቶን ብላዴት ሓቢራ። ኣብ ምውዳእ ዝሓለፈ ወርሒ ሩተር ንዋጋ ትኬት መጓዓዝያ ሓደ ዞባ ካብ 1 ክሮና ኖርወይ ናብ 39 ክሮና ክውስኽ ገይሩ ኣሎ። ኣብ ዝሓለፈ 7 ዓመታት ዋጋ መጓዓዝያ ብ9 ክሮና ኖርወይ ጥራይ እዩ ወሲኹ ጸኒሑ ብመሰረት እታ ጋዜጣ። ስታቭ ሕስር ዝበለ ዋጋ ትኬት ክግበር ናይ ስድራ ቤታዊ ምጉዳል ድማ ኣብዚ ልዝብ ፓኬጅ 3 እቱ ክኸውን ድሌት ከም ዘለዎ እያ ትገልጽ። ዋጋ ትኬት ናብ 31 ክሮና ንምጉዳል ጥራይ ዓመታዊ 246 ሚልዮን ክሮና ወጻኢ ክሓትት ምዃኑ ሩተር ገሊጹ ኣሎ። እዚ ንስድራ ቤታዊ ምጉዳል ዋጋ ዘጠቓልል እንተኾይኑ፣ እቲ ወጻኢ ናብ 300 ሚልዮን ክሮና ክብ ክብል እዩ። ኣብ መወዳእታ ሲሪን፣ ከምዚ ምግባርና ናብ ኣየር ዝፍኖ በካሊ ጋዝን ዘየድሊ ትራፊክን ኣብ ምጉዳል ክሕግዘና እዩ ኢላ ኣላ። ኩባንያታት መፍረ መካይን ኖርዝቮልትን ቮልቮን ኣብ ቶርስላንድ ዮተበሪ ሓድሽ ናይ ባትሪ ሼላ ክሃንጹ ምዃኖም፣ እዚ ድማ ን3000 ዜጋታት ናይ ስራሕ ዕድል ክኸፍት ከም ዝኽእል ሎሚ ንግሆ ገሊጾም። እዚ ትካል ኣብተን ቀጺለን ዝፈርያ ሓደስቲ ብኤሌክትሪክ ዝዓያ መካይን ቮልቮን ፖልስተርን ዝኸውን ናይ ባትሪ ሼላታት ከፍሪ እዩ። ህንጸት እዚ ባትሪታት ዝመጽእ ዓመት ጀሚሩ ኣብ 2025 ክውዳእ እዩ ተባሂሉ ኣሎ። እዚ ወፍሪ 30 ቢልዮን ክሮና ክውድእ ይኽእል እዩ ክብል ሬድዮ ሽወደን ኣብ ዘዳለዎ ዜና ጸብጺቡ ኣሎ። ዝሓለፈ ዓመት ንክትባት ኮቪድ-19 ንመዓልታት ድሕሪ ምጽባየን፣ ሽወደንን ጎረባብታ ዝኾና ሃገራት ኖርዲክን ኣብ መጻኢ ክኽሰት ንዝኽእል ለበዳ ንምክልኻል ናይ ባዕለን ናይ ሓባር ክትባት ዘፍሪ ትካል ንምህናጽ ሃቐና ከም ዘለወን ገሊጸን ኣለዋ። ክሳብ ዝመጽእ ወርሓ ጉንበት ናይ ተደማዕነት መጽናዕቲ ወይ ፊዚቢሊቲ ስታዲ ክውዳእ እዩ ተባሂሉ ኣሎ። ኣብ ቀጻሊ ለበዳ ምስ ዝለዓል እዩ ንዜጋታትና ብዝቐልጠፈ ክትባት መታን ክንቅርብ ዓቕምና ንምሕያል ብምባል ኢና ነዚ ሓሳባት ኣንቂልናዮ ዘለና ክብል ሚኒስተር ንግድን ኢንዱስትሪን ካርል ፒተር ቶርዋልድስን ንወኪል ዜና ቲቲ ሓቢሩ ኣሎ። ምስ ምልዓል መምርሒታት ኮቪድ-19 ዓመታዊ ፌስቲቫል ውድድር ደርፊ ካብ ዝሓለፈ ቀዳም ኣትሒዙ ተበራቢሩ ይርከብ። ሓሙሽተ ፍርቂ መዛዘሚ ውድድራት ዘለዎን ኣሃዱ ኢሉ ዝጀመረን እዚ ውድድር ንተዓዋታይ ኣብ ውድድር ደርፊ ዩሮቪዥን፣ ዩሮቪዥን ሶንግ ኮንቴስት ንሽወደን ወኪሉ ንክወዳደር ክገብር እዩ ተባሂሉ ኣሎ። እዚ ኣብ ሽወደን ዝበዝሐ ሰብ ዝከታተሎ ናይ ቴሌቪዥን ምርኢት ካብ ዝመጽእ ሰሙን ኣትሒዙ ኣዝዮም ብዙሓት ተዓዘብቲ ክዕድም እዩ ዝብል ትጽቢት ተገይሩሉ ኣሎ። ሽወደን ንመምርሒታት ኮቪድ-19 ምልዓላ ነዚ ከምዚ ዝበለ ጽምብል ዓብዪ ድርኺት ፈጢሩ ምህላው እዩ ዝግለጽ ዘሎ። ክቡራት ሰማዕትና፣ ምስ ሃርመኒ ሚድያ ፕሮግራም ዜና ኢኹም ዘለኹም። ናብ ዝቕጽል ዜናታትና ክንሓልፍ። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዚ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብ ክሊ ዕድመ 60ታት እትርከብ ሰበይቲ 70ታት ንዝዕድሚኡ ሰብኣይ ክትቀትል ድሕሪ ምፍታና ተኸሲሳ። በዚ ፈተነ ቅትለት ብተደጋጋሚ ብስሕለት ዝተወግአ ሽማግለ ናብ ሆስፒታል ሆክላንድ ክውሰድ ተገይሩ ኣሎ። እታ ሽማግለ ነዚ ተግባር ፈጺመ ኣይወዓልኩን ክትብል ናይ ክሕደት ቃላ ሂባ ኣላ። እዚ ፍጻሜ ኣብ ብረመስ ምምሕዳር ከተማ ቦምል ምዕራብ ኖርወይ እዩ ተኸሲቱ። ፖሊስ ነቲ ከባቢ ከም ዝሕጸር ገይሮም መርመርኦም ይቕጽሉ ምህላዎም ፖሊስ ኣውራጃ ደቡባዊ ምዕራብ ኖርወይ ኣብ ዝሃቦ ጋዜጣዊ መግለጺ ሓቢሩ ኣሎ። እታ ኣብ ቅትለት ውዒላ ተባሂላ እተጠርጠረት ካራ ንተወሳኺ ምርመራ ኣብ ኢድ ፖሊስ ትርከብ ኣላ። ሕጂ ዝርዝራት እዚ ፍጻመ ክንህብ ኣይንደልን ኢና። ዛጊት ኣብዚ ጉዳይ መሰኻኽር ክኾኑ ይኽእሉ እዮም ዝበልናዮም ሰባት ግን ኣዘራሪብና ኣለና ክብል ጠበቓ ፖሊስ ፌደሪክ ማርቲን ሶማ ገሊጹ። እታ ሰበይትን እቲ ግዳይን ይፋለጡ ምንባሮም፣ እንተኾነ ግና ፖሊስ ብዛዕባ እዚ ተወሳኺ መብርሂ ክህቡ ድሌት ከም ዘይብሎም ገሊጾም ኣለዉ። ንመምርሒታት ኮቪድ-19 ብምቅዋም ንልዕሊ ሰሙን ዝቐጸለ ተቓውሞ ዘወርቲ ዓበይቲ መካይን ምኽንያት ብምግባር ከንቲባ ርእሰ ከተማ ካናዳ ናይ ህጹጽ እዋን ኣዊጁ ኣሎ። ቁጽሪ ኣድመኛታት ካብ ፖሊስ ኣመና ብምብዝሑ እታ ከተማ ሙሉእ ብሙሉእ ካብ ቁጽጽር ወጻኢ ኮይና ምህላዋ ከንቲባ ጂም ዋስተን ገሊጹ። ከምዚ ዝበሉ ኣድማታት ኣብ ድሕነት ተቐማጦ ዓብዪ ስግኣት ከም ዘውርዱን ድሮ እውን ዓሌት ዝመሰረቱ መጥቃዕትታት ከም እተኸስተን ጸብጻባት ኣመልኪቶም ኣለዉ። ማእከል ኦታዋ ድሮ በዚ ኣድማ ለሚሱ ኣሎ ዝበለ ጸብጻብ ቢቢሲ፣ ተሽከርከርትን ቴንዳታትን መንገዲ ዓጽዩ ንትራፊክ ዓጊቱ ኣሎ ክብል ወሲኹ ገሊጹ። ኣብ ዝሓለፈ ሰሙን ኣብ ካናዳ ኩሎም ሰብ ዓበይቲ መካይን ናብ ዶብ ኣሜሪካ ክዝውሩ እንተኾይኖም ክኽተቡ ኣለዎም ዝብል ሓድሽ ሕጊ ድሕሪ ምትእትታዉ እዩ እዚ ነጻነት ዓጀብ ወይ ፍሪደም ኮንቮይ ዝተባህለ ኣድማ ተላዒሉ። እንተኾነ ግና ኣብዚ ሕጂ እዋን ናብ ኣጠቓላሊ ተቓውሞ ኣንጻር መምርሒታት ኮቪድ ዓብዩ ምህላዉ እዩ ዝግለጽ። እቲ ኣንጻር ቀዳማይ ሚኒስተር ጃስቲን ትሩዲ ዝቐንዐ ተቓውሞ ኣብ ማእከል ከተማ ኦታዋ ጥቓ ፓርላመንት ሂል ይቕጽል ኣሎ። ኣብ መወዳእታ ፕረዚደንት ማክሮን ምስ ፑቲን ንምዝርራብ ናብ ሩስያ ከምርሕ እዩ። ፕረዚደንት ፈረንሳ ኢማኑኤል ማክሮን ምስ ሩስያዊ መዘንኡ ቭላድሚር ፑቲን ንምዝርራብ ናብ ሞስኮ ከምርሕ እዩ። ማክሮን ነዚ ምብጻሕ ዝፍጽመሉ ዘሎ ምኽንያት ቅልውላው ዩክሬን ንምህዳእን ፖለቲካዊ ተራ ኣውሮጳውያን ንምድንፋዕን እዩ ተባሂሉ ኣሎ። ማክሮን ኣብ 2019 ምስ ፑቲን ኣብ ደቡባዊ ፈረንሳ ብርክት ዝበለ ግዜ እኳ እንተተራኸበ፣ ዝምድና ክልቲአን ሃገራት እናዘሓለ ክመጽእ ምጽንሑ እዩ ዝግለጽ። እዚ መገሻ ማክሮን ነቲ ምናልባት ዘይተርፍ እዩ ዝበሃል ዘሎ ወራር ሩስያ ኣብ ልዕሊ ዩክሬን ንምድንጓይ ግዜ ንምግዛእ ዝግበር ዘሎ ክኸውን ይኽእል እዩ ክብሉ ገለ ተንተንቲ ይገልጹ ኣለዉ። ፈረንሳ ንቆንስላ ኣውሮጳዊ ሕብረት ተረኛ ኮይና ኣብ እትመርሓሉ ዘላ እዋን፣ ማክሮን ንሃገራት ኤውሮጳ ወኪሉ ኣብቲ ዲፕሎማስያዊ ኹናት ክዋፈር ትጽቢት ከም ዝግበረሉ እዩ ዝንገር። ማክሮን ኣብ ቀረባ መዓልታት ካብ ዝኾነ ካልእ መራሒ ኣውሮጳ ብዝዛየደ ምስ ፑቲን ብርክት ንዝበለ ሰዓታት ብቴሌፎን ምዝርራቡ ዝፍለጥ እዩ። ፑቲን ብዘይካ ንፕረዚደንት ኣሜሪካ ጆ ባይደን ንኻልኦት ሃገራት ኣውሮጳ ከም መዘና ተላዛባይ ክርኢ ከም ዘይደሊ ክገልጽ ምጽንሑ ጸብጻባት የመልክቱ። ብዘይካዚ ሎሚ ሰኑይ ሚኒስተር ጉዳያት ወጻኢ ዢን ይቨስ ለ ድሪያን ምስ ጀርመናዊ መዘንኡ ኣናሌና ባርኮክ ብምዃን ንዩክሬን ዘለዎም ድጋፍ ንምግላጽ ናብ ኪየቭ ክጓዓዙ እዮም ተባሂሉ ኣሎ። ድሕሪ ሰሙን እውን ቻንስለር ጀርመን ኦላፍ ሾልዝ ናብ ዩክሬንን ሩስያን ብምጉዓዝ ፖለቲካዊ ጽልኡ ክጽዕን እዩ ዝብል ትጽቢታት ኣሎ። ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።